መስትያት ቤትና። Sayın Cumhurbaşkanı Hasan Şeyh Mahmud, Sayın Başbakan Abiy Ahmed, değerli basın mensupları, öncelikle sizleri en kalbi duygularımla, saygıyla selamlıyorum. ሰላም፣ ከመይ ትውዕሉ ክቡራት ተኸታተልቲ መስትያት ቤትና? ሃገራት ኢትዮጵያን ሶማልን ሎሚ ዶ ጽባሕ ኣብ ንሓድሕደን ኲናት ይውልዓ እናተባህለ ሓደ ንሰላም ዘእንፍት ስምምዕ ፈሪመን። ብመንጎኝነት ፕረዚደንት ረሲፕ ጣይብ ኤርዶጋን ኣብ ቱርኪ ዝተራኸቡ መራሕቲ ኢትዮጵያን ሶማልን ልኡላዊ ግዝኣታቶም ብምክብባር ዘለዎም ጸገማት ንኽፈትሑ ከም ዝተሰማምዑ ይግለጽ ኣሎ። ኢትዮጵያ ምስታ ሶማል ግዝኣተያ ኢላ ትሓስባ ሶማሊላንድ ንወደብ ዝምልከት ውዕል ድሕሪ ምፍጻማ ምስ ሶማል ኣብ ከቢድ ዲፕሎማስያዊ ወጥሪ ኣትያ ነይራ። ሶማልያ ብወገና ምስ ግብጽን ኤርትራን ፍሉይ ምሕዝነት ብምፍጣር ኣንጻር ኢትዮጵያ ክትንቀሳቐስ ጸኒሓ። እዚ ኩሉ ሓሊፉ ግን ትማሊ ፕረዚደንት ቱርኪ ነቲ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕረዚደንት ሶማል ሓሰን ሸኽ ማሕሙድን ኣብ ርእሰ ከተማ ኣንካራ ብኣካል ዝተራኸብሉ ዝርርብ ታሪኻዊ ስምምዕ ኢልዎ። ኣብቲ ሰለስቲኦም መራሕቲ ሃገራት ዝሃብዎ ጋዜጣዊ መግለጺ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ እቲ ንሓደ ዓመት ኣብ መንጎ ሶማልያን ኢትዮጵያን ዝነበረ ዘይምርድዳእ ከም ዝተፈትሐ ኣመልኪቱ። ኢትዮጵያ ናብ ባሕሪ ዘራኽባ መስመር ምድላያ ንጎረባብትና እውን ዝጠቅም ሰላማዊ ጻዕሪ እዩ። እዚ ድሌት እዚ ብዓይኒ ምትሕብባር እምበር ብዓይኒ ምጥርጣር ክርአ ኣይግባእን ብምባል እውን ሃገሩ ዘለዋ ድሌት ገሊጹ። እቲ ቀዳማይ ሚኒስተር እዚ ምስ ፕረዚደንት ሶማልያ ዝተገብረ ዝርርብ ሃናጺ ዘተ እዩ ብምባል ገሊጽዎ። ፕረዚደንት ሶማል ሓሰን ሸኽ ማሕሙድ ብወገኑ ኣብ ኣንካራ ዝተበጽሐ ስምምዕ እቲ ኣብ መንጎ ክልቲኤን ሃገራት ዘሎ ፍልልይ ደው ዘብል እዩ ብምባል ምስ መንግስትን ህዝብን ኢትዮጵያ ብሓባር ንምስራሕ ድልዋት ኣለና ኢሉ። ክቡራት ተኸታተልትና፣ እቲ ተበጺሑ ዘሎ ስምምዕ ነዚ ዝስዕብ ዝሓቖፈ እዩ። መራሕቲ ኢትዮጵያን ሶማልያን ናይ ንሓድሕዶም ልኡላውነት፣ ነጻነትን ሓድነታዊ ግዝኣትን ከምኡ እውን ኣብ ሕቡራት ሃገራትን ሕብረት ኣፍሪቃን ዝሰፈሩ ዓለም ለኻውያን ሕግታት ከኽብሩ ተሰማሚዖም። ብመንፈስ ምክብባርን ምሕዝነትን ፍልልያቶም ኣሰሓሓብቲ ጉዳያቶምን ንድሕሪት ብምግዳፍ ብምትሕብባር ንሓበራዊ ብልጽግና ክሰርሑ ተሰማሚዖም። ሶማል ኣብ ትሕቲ ተልእኾ ሕብረት ኣፍሪቃ ኣብ ሃገራ ተዋፊሮም መስዋእቲ ንዝኸፈሉ ወተሃደራት ኢትዮጵያ ኣፍልጦ ክትህብ፣ ልኡላውነትን ግዝኣታዊ ሓድነትን ሶማል ብዘኽብር መንገዲ ኢትዮጵያ ኣተኣማማኒ መስመር ባሕሪ ምርካባ ንዝህልዎ ኩሉ መዳያዊ ረብሓታት ክልቲኦም ሃገራት ኣፍልጦ ይህቡ። ብመሰረት እቲ ኣብ ቱርኪ ዝተበጽሐ ስምምዕ፣ ክልቲኤን ሃገራት ብመንጎኝነት ቱርኪ ኣብ ዝመጽእ ለካቲት ኣብ ቴክኒካዊ ጉዳያት ክዛተያን፣ እዚ ኸኣ ኣብ ኣርባዕተ ኣዋርሕ ዝውዳእ ክኸውን እዩ። ኢትዮጵያ ኣብ ትሕቲ ልኡላዊ መንግስቲ ሶማል ዘተኣማምንን ውሑስን ዘላቕን ናብ ባሕሪ መተሓላለፊ ክህልዋ ዝኽእል ንኽልቲኦም ዝጠቕሙ ውዕላት ክራይ ከምኡ እውን ተመሳሰልቲ ንግዳዊ ኣሰራርሓታት ብሓባር ንምዝዛም ተሰማሚዖም። ክልቲኤን ሃገራት ደገፍ ቱርኪ ተቐቢለን ካብ ትርጉምን ምትግባርን እቲ ስምምዕ ዝፍጠር ፍልልያት ብዘተን ብሰላማዊ መንገዲ ክፈትሓ ተሰማሚዐን። ከም ዝዝከር፣ መንግስቲ ኢትዮጵያ ብመንገዲ መደበር ቴሌቪዥኑ ኣቢሉ ቅድሚ ገለ መዓልታት ኤርትራ ንግብጽን ሶማልን ዓዲማ ንሃገራዊ ረብሓይ ኣብ ሓደጋ ከእቱ ዝኽእል ውዕል ፈሪማ ክብል ንስርዓት ህግደፍ ነቒፉ ነይሩ። ውልቀ መላኺ ኢሳያስ ኣፈወርቂ ኣቐዲሙ ብዕለት 30 ሓዳር 2024 ምስ ኤሪ ቲቪ ኣብ ዘካየዶ ቃለ መሕትት፣ እቲ ስምምዕ ከምቲ ዝበሃሎ ዘይኮነ ኣብ ዞባዊ ጸጥታን ሰላምን ዘተኮረ እዩ፣ ንሕና ንኢትዮጵያ ክንሃሲ ኢልና ዝኣተናዮ ስምምዕ የለን ኢሉ ነይሩ። መንግስቲ ኢትዮጵያ ኣብ ዝሃቦ ግብረ መልሲ ግን ኢሳያስ ናይ ጎራሓት ጸወታ ይጻወት ኣሎ ይብል። ኢትዮጵያን ሶማልን ቅድሚ ሕጂ ብመንገዲ ወከልተን ኣቢለን ክልተ ግዜ ኣብ ቱርኪ ተራኺበን ነይረን። ኮይኑ ግን እቲ ርክባት ዝጭበጥ ፍረ ኣየምጸን። እንሆ ትማሊ ግን እዘን ሃገራት ኣብ ስምምዕ በጺሐን ኣለዋ። ብመሰረት ኣብ መንጎ ኣብይ ኣሕመድን ሓሰን ሸኽ ማሕሙድን ዝተበጽሐ ስምምዕ፣ ክልቲኦም ሃገራት ኣብ ዝመጽእ ለካቲት ቴክኒካዊ ዝርርብ ክገብሩ እዮም። ኣብ ውሽጢ ኣርባዕተ ኣዋርሕ ከኣ ኢትዮጵያ ንልኡላውነት ሶማልያ ብዘኽብር ኣገባብ ተጠቃምነት ወደብ ንኽትረክብ ንኽልቲኣዊ ረብሓታት ዘማእከለ ንግዳዊ ምትዕርራይ ክገብሩ ከም ዝኾኑ ተፈሊጡ። መንግስቲ ኢትዮጵያ ኣብዚ እዋን ንስርዓት ህግደፍ ብደገ ከም ጠበቓ ቀርኒ ኣፍሪቃ፣ ብውሽጢ ከኣ ዕጡቓት ኣሰልጢኑ ነቶም ብዲሞክራስያዊ ኣገባብ ዝተመርጹ መንግስታት ኣብ ምህዋኽ ይርከብ ክብል ከሲሱ ኣሎ። ነቲ ኢትዮጵያ ከም ሃገራዊ ፕሮጀክት እትሪኦ ዓብዪ ናይ ሕዳሴ ግድብ ከኣ 15,000 ዝኾኑ ዓቕሚ ሰብ ኣሰልጢኖም ኣብ መፈጸምትኡ ንኸይበጽሕ ይንቀሳቐሱ ኣለዉ ክብል ኣብይ ኣሕመድ ባዕሉ ይኸስስ። እቶም 15,000 ዝኾኑ ስልጡናት መን ከም ዘሰልጠኖም ግን ኣብይ ኣሕመድ ብግልጺ ኣይተዛረበን። እዚ ሕጂ ኣብ ከተማ ኣንካራ ቱርኪ ተበጺሑ ዘሎ ናይ ኢትዮጵያን ናይ ሶማልን ናይ ሰላም ስምምዕ ነቲ ኣብ ኣስመራ ኣብ መንጎ ኤርትራ፣ ግብጽን ሶማልን ዝተፈረመ ውዕል ዘፍርስ ዶ ይኸውን? ብዙሓት ተንተንቲ ፖለቲካ ዝዛረብሉ ዘለዉ ጉዳይ እዩ። ኣብይ ኣሕመድ ብጎረባብቲ ሃገራት ተኸቢቡ ኣብ ናይ ዲፕሎማስያዊ ጽምዋ ኣትዩ እኳ እንተነበረ፣ ሎሚ ግን ካብቲ ሓደገኛ ፖለቲካዊ ክስተት ቀስ ብቐስ ዝወጽእ ዘሎ ይመስል። መራሒ ሶማል ኣብዚ ዓመት ጥራሕ ብተደጋጋሚ ናብ ኤርትራ ዝበጽሐ ኮይኑ፣ ኣብ ሶማል ዝርከቡ ኣብ ትሕቲ ውድብ ሕቡራት ሃገራት ከም ዓቀብቲ ሰላም ኮይኖም ዝሰርሑ ወተሃደራት ኢትዮጵያ ብምውጻእ ብናይ ግብጺ ወተሃደራት ንምትክኦም ወዲእዎ ጸኒሑ ነይሩ። ኢትዮጵያን ሶማልን ብመሬት ብቐጥታ ዝራኸባ ጎረባብቲ ሃገራት እየን። ኤርትራ ምስ ሶማል ቀጥታዊ ጉርብትና የብላን። ኢሳያስ ብፖለቲካ ሶማል ካብ ዝግደስ ግን ዓሰርተታት ዓመታት ሓሊፎም ኣለዉ። ገለ ገለ ናይ ምዕራባውያን ማዕከናት ዜና ኤርዶጋን ከም ፈጣሪ ሰላም ኮይኑ ምምጽኡ ፕሮፓጋንዳ እዩ ኢለን ርእይቶ ይህባሉ ኣለዋ። ከም ዝፍለጥ ቱርኪ ኣብ ዞባ ቀርኒ ኣፍሪቃን መጻብቦ ባብ ኤል መንደብን ናይ ባዕላ ጽልዋታት ከተሕድር ትንቀሳቐስ ሃገር እያ። ካብ ኢትዮጵያ ንላዕሊ ኸኣ ምስ ሶማል ዘለዋ ርክብ ይድልድል። ንቀይሕ ባሕርን ንህንዳዊ ውቅያኖስን ዘራኽብ ማዕጾ ባብ ኤል መንደብ ብቐንዱ ብሕቡራት መንግስታት ኣሜሪካ፣ ሩስያ፣ ኢራን፣ እስራኤል፣ ቱርኪ ዝኣመሰላ ሃገራት ተጠማቲ ኮይኑ፣ ኩለን ዓበይቲ ሃገራት ኣብዚ ዞባ ጽልዋ ከሕድራ ጸደፍደፍ ክብላ ይረኣያ። Sayın Cumhurbaşkanı Hasan Şeyh Mahmud, Sayın Başbakan Abiy Ahmed, değerli basın mensupları, öncelikle sizleri en kalbi duygularımla, saygıyla selamlıyorum. Her ikisi de dostum olan Şeyh Mahmud'u ve Abiy Ahmed'i ülkemizde ağırlamaktan büyük bir memnuniyet duyuyorum. መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ። ክጣወኺ ግና ንመሰለይ ፍትሒ።